ፀብሒ ፅልሊ እንታይ ማለት እዩ? ሽሮ። ያ? ሽሮ። ፖሊስ፣ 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 ንዓሞ ተረጋጋ፣ ታንጋ። ሌዋው ኣትዮም ገዛና፣ ሌዋው። መዓዝ እዮም ኣትዮም? ሕጂ ድዮም ኣትዮም ጸኒሖም እዮም? ሕጂ እባ ኣትዮም፣ ሕጂ። ታዲያ ኾንካ ቅድሚ ምእታዎም ዘይትነግረና? ኧረ በስመ ኣብ፣ እንታይ ፈሊጠ? ኣነ ገማታይ ድየ? ኣነ ክሸንማ መጽሓፍ። ዋይ፣ ኣብዚ ሽየን ድማ ከይትሸን? ዋ፣ ኣብ ሽንት ቤት ሽየን፣ ኣበይ ድዩ ዝሽየን? ኣይ፣ ቅረበና ይዝሓለክ፣ ኣብዚ ሽየን እዩ ሽየን፣ መዓርየ፣ ኣብዚ። እሺ፣ ሰላም፣ ሰላም፣ ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ፣ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ናይ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። Let's go። የሰው ሀቅ አልፈልግም። ኧረ ግደፍ፣ ናይ ምንታይ እያ ክትደሊ? ብራዘር፣ አሁን እዚሽ ጋር ወይ፣ ወይ፣ አማን። 200 ብር አግኝቼ ነበር። ያንቺ ነዋ፣ ጥለሽ? ወይኔ፣ አገኘህልኝ? ልሰጥሽ፣ ወይኔ፣ ልሰጥሽ መጥቼ እኮ ነው። በጣም ደግ ሰው ነህ፣ ምስኪን ነህ። በዚህ ዘመን እንዳንተ አይነት ሰው አይገኝም። በጣም የዋህ ነህ። ያው እንግዲህ የብዝሓዮ። የዋህ ነህ በጣም። በዚህ ዘመን እንዳንተ አይነት ሰው ማግኘት በጣም የሰው ሀቅ ምን ያደርጋል ብለህ? እውነት ነው። እና ይስጥኛ። ስጭኛ? ያመጣሁበት ትከፍላለህ። ያመጣሁበት? እና ያገኘሁበትን አትሰጠኝም? አሁን አንድ ያገኘው ብር እኮ 200 ብር ያገኘው? እኮ ያገኘሁበት ትሰጠኛለህ። እኮ እሺ፣ ስንት ልስጥህ? 500 ብር። 500 ብር? ኧረ ችግር የለም፣ እኔ አንቺን ብር አልፈልግም። ይኸው እንቺ 500 አንቺ። እኮ 500 ብር ሰጥቼ ነው አንተ ሁለት ኧረ ግደፍ። አዎ፣ እኔ የሰው ሀቅ ስለማልፈልግ ነው። አይ፣ ውሰደው፣ ችግር የለም። ኧረ ውሰዶ። እንዴ፣ ከምዚ ንግድና የለን። ሓያል ነጋዴ ኢኻ ድመስኸስ። ከማኻ ነጋዴ የለን። እንታይ ጥቀመለት ሰብዚ ካባኻ? እስቲ እንዳቐጸልና ቤት። ፀብሒ ፅልሊ እንታይ ማለት እዩ? ሽሮ። ያ? ሽሮ። ፀብሒ ፅልሊ እንታይ ማለት እዩ? ሽሮ። ፀብሒ ስልሲ ማለት እዩ። ፅልሊ። ፀብሒ ስልሲ ማለት ድዩ? እንጣጢዕ። ዘይበሰለ ስእሊ ችኩል። ትኽክል ናትካ እኮ። ዋይ፣ ለይጥዕም። ፀብሒ ለይጥዕም። ናይ ዘሎ ፀለልታ ፀለል ዝብል። ዳኛ ሕማቕ እንተኾይኑማ ይቕፃዕ እሱ። ዓዲ ፈርስ። ዓዲ ፈርስ። ትኽክል። እስቲ ቤተሰብ ሓሳብኩም ለ ኮመንት እንዳቐመጥኩም። እንታይ ኢኻ ትሽኩርመም ኣለኻ? ኧረ ሕደጊ። ብጣዕሚ ስለ ዝፈትየካ እሞ ክብረ ርፅና ኣይፈትየካ። ባሽ፣ ንሚካ ዓርከ ግርማ ሞገስ ክልክልክዮ። ሓቁ እዩ እዚኣ እኳ። ሓቁ እዩ። ተደጋገመ ክብረ ንጽህና ድዩ እኒአኪ ማይ ሲስተር? እስቲ እንዳቐጸልና ቤተሰብ። ኮኸባ ደስ ይብለካ። ንሱ እንዶ መጺና ኢና ዕንደይ ትርኢ። ኮኸባ፣ እወ፣ ናቲ ኮኸብ ከ? ወርሒ ሓደ ኸው። እሺ፣ እወ፣ ድንቂ። ኣሃ፣ ትዕጅብ። ዛዕም ዛዕ ከይትብልዋ። ጉዳይና ንግበር። እሺ፣ ጉዳይና እወ፣ ጽቡቕ። ሓቂ ኮኸብ ወርሒ ንበል። እወ፣ እዚኣ ሰጢጥና ዶ እዚኣ? ጀምር ወርቂ። ዓው ኢልኩም። ኣጀማምሮ እኳ ጽቡቅ እዩ። ኧረ ከይትበኪ መንዲል። እስቲ ቤተሰብ ካብ 10 ሬት ግበርዋ። እናቐጸልና እስቲ ቤተሰብ። ኣቤት። ድሮስ እንታይ ጌርካ ኢኻ ተቕርበሉ ሓሲብካ ነርካ ዳ? ብለ ሽኮር ብምንታይ ኢኻ ተቕርቦ ሓሲብካ ነርካ ብራዘር? እስቲ ንቐጽል ቤተሰብ፣ ሓሳብ ኩሉ ኮመንት እንዳቐመጥኩም። ናይ ሎሚ ፖላዊስ። ፖሊስ፣ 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 ንሓመ ተረጋጋ፣ ታንጋ። ሌዋው ኣትዮም ገዛና፣ ሌዋው። መዓዝ እዮም ኣትዮም? ሕጂ ድዮም ኣትዮም ጸኒሖም እዮም? ሕጂ እባ ኣትዮም፣ ሕጂ። ታዲያ ኮንካ ቅድሚ ምእታዎም ዘይትነግረና? ብስሩ ኸ ኣለዉ ዶ እቶም ሌዋው ሕጂ? ኣለውዋ። እንታይ ክትገብር ኢኻ ኸ ገዛኻ ገዲፍካ መጺኻ? ክጥቁም፣ ክጥቁም። ብስሩ ክስካዕ ዝጸረመ ንዓና እንዳ ሕጊ እቶ። ኣረ፣ ኣነ እኮ ተሰሪቐ ፖሊስ፣ ኣነ እኮ ተሰሪቐ። ኣንታ ኣነ እኮ ተሰሪቐ። ከምዚኣ የለን፣ ከምዚኣ የለን ቤተሰብ። ትሰምዑ ኣለኹም ኢኹም መቸም። ገዛ ይውረር ኣሎ እንዳተባሃለስ ንዓ ክስካዕ ትጻረ ክትኣቱ ኢኻ። መሕዘኒ። መሕዘኒ እዩ። እስቲ ንቐጽል። ዝምጅንጃን ዘይኽእል። እሺ። እሞሲ ምስ መጸትሲ እንታይ እየ ክብላ? ትፈርሕ ኢኻ ኒጋ። ትፈርሕ ኢኻ። ካብ ቸከስ ትፈርሕ ፈጣሪ ኢኻ ፍራሕ። ምድዓስ ብቻ እያ ትደሊ ቸከስ። ኣስቲ መጽያ ስክስ 10 ኒጋ። እሞሲ መዓዝ እያ ትመጽእ? ኣታ ኸዚ ትመጽያ ስኻ ስራሕ ኣለኹን ምድዓስ። መጽያ፣ መጽያ እንዶ። ኣና ድፊ። ከመን? ዋጉዐ፣ ኣነ ሓንቲ ግዜ ስልኪ ትድወለላ መጽያ። ኣኻ ትላ ብሮ? ዓይንክ ደስ ክብል። Thank you. ክውቅርክ ዶ ማዕንጃ? ኣቋም ኮላ ብጣዕሚ ደስ ዝብል ሽኮሪና። የቐንየለይ። ኩዕሶ ግዜ ኣጫወቲ ዲኻ? ኣይትጫወቲ ማለት እዩ። ኣዋጊዕኹም ዶ? ዝዓርክኻ ግን ፋራ እያ። ኣሜን። ዓይንኻ ክንቁረክ ኢላ ኣለኹስ እምቢ በለት እንድያ። ከምኡ ኢልኻያ? ዋ፣ ደንቆሮ ዲኻ? ርእስኻ ይሰርሕ፣ ጁባኻ ጥሩሕ። ቀጽል እስቲ። ገናዥ የሆነ ሟች ያልተጠበቀ ሲሆን። ኧረ በስመ አብ። ተላዒሉ ጥራሕ ከይትብሉና። አስገባው፣ አስገባው። በባለፈው ሂሳብ ነው አይደለ? በባለፈው ሂሳብ ምንድን ነው? የኛ አይጨምርም ነው? 1000 ብር ጨምሯል። ግዑዝ አካል እኮ ነው። ሬሳ እኮ ነው የምንታገለው እዚህ ጋር። እሺ። በባለፈው ሂሳብ ይላል። እሺ። አስተኛው። ማነሽ? እስቲ እነዛን ገመዶች አንቺልኝ እባክሽ፣ እባክሽ። እድሜ ልኬን ከግዑዝ አካል ጋር እንደታገልኩ ሰራ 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 አድርጌ ልጨርስ እስቲ። ማነው ባለዚህ ሬሳ? ና፣ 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 ና። ማነው? ማነው? ባለዚህ ሻፋዳ ሬሳ፣ የፈላበት ሬሳ ሲል ትመጣላችሁ? የማን ሬሳ ነው? እኛ ነን። ስማ፣ እንዴት ነው የጠቀለላችሁ? እንዴት ነው የጠቀለላችሁ? አቡጃዴውን ድንኳን አሰርቶታል። ብልቱ ቆሟል እኮ ነው የምላችሁ። ማለት ነው። ምን መሰለህ? ምንድን ነው? አትተባተብ። ስማ፣ እሺ፣ እኔ ሸወዳችሁ። እኔ ገንዤ ሰጠኋችሁ። እንዴት አድርጋችሁ ልትቀብሩት ነው? ሳጥን እኮ ፍላት ነው። በጎጆ ቤት ልትቀብሩት ነው? ይኸውልህ፣ እንዴት መሰለህ? እኔ ገና ለመጀመሪያ ጊዜ እኮ ነው የተገናኘነው። ትንሽ ምንም ሳይነካከኝ እኮ ነው ወደቀብኝ። ምንም ሳይነካከኝ? ምንም አያውቅም። ገና አይኑንም አልከፈተም። ገና አይኑንም አልከፈተም? መጀመሪያው። አረመኔዎች። ድንግል ሬሳ። ድንግል ሬሳ። ምንም አልጀመርንም እኮ። ገናሹ ምንም አልጀመርንም። በእውነት ምንም አልጀመራችሁ? ይገነዝ ነው? ይገነዝ ነው? አይደለ? ሳትጀምሩ ነው። ሳትጀምሩ ነው። ነይ አስጨርሺው። ነይ አስጨርሺው። ነይ ጨርሽ። እኔ ፈለኩ። የሞተ እንዴት ነው ማስጨርሰው? እንዴ ፈጣሪ ማን ወስንሻል? እኔ የቆመበት ሬሳ አልገንዝም። ጨርሻለሁ። ከምዚኣ የለን ቤተሰብ። ከምዚኣ የለን ብእውነት። ዋ። ዝሞተ ሰብ እንታይ ትገብሮ እያ እዚኣ? ኣይውረድ። እስቲ ንቐጽል ቤተሰብ። ባህታ። ሽኮር ለትሰቲ ቡና ኣዮኻ ነታ ባህታ ትባዕ ነታ ባህታ ኣጆኻ ንገራ ባህታ ሰኣን ምዝራብካስ 25 ፍቕሪ ድዩ ሒዙካ ባህታ? ትባዕ ባህታ ኣጆኻ ባህታ ለትሸይ ለቲቱ። ዋ፣ ባህታ ዴታ እዚ እንታይ ይገብር ኣሎ ገዛና? ባህታ፣ ኣንታ ባህታ፣ ዋ፣ እንታይ ትገብር ኣለኻ? ኣብ ገዛና እንታይ ትገብር ኣለኻ? ኣዋይ፣ እዚ ገዛኹም ድዩ? ገዛና እወ። ገዛኹም እዩ? እወ። እሞ ፀሓይ ክፅሎ መፅየ። ዋ፣ ፀሓይ ክፅሎ እያ። ኣብ መንደርኩም ፀሓይ የላ እንድያ? ኣብ መንደርኩም የላ እንድያ? ኣብዚ ባ ንእሽተይ ድምቕ ትብል ኣብዚ። ዋ፣ ኪድ ተለበል። ኪድ፣ ኪድ። ወዲ ዘለማዓንቲ ገዛ ነስቐትና እምበር። ኣይፈለጥካዮን ምስ ጓል ዘሎ ሙቐት ስኢለካ ኣለኹ። እስቲ ቤተሰብ ሓሳብኩም እንዳቐመጥኩም። ጦርነት ጽቡቕ እዩ ይብለና ኣሎ። እንታይ እዩ ጽቡቕነቱ እስቲ ንረዮ። ዋ፣ ኸዚ ርኢኻ ጦርነት እንደሊና ጦርነት ጌርኒ እኒኦ። ገዛውቲ ላፈርሱ፣ መኪና ሰማይ ወፂኡ ጠብ ክብል ተሎ፣ መንገዲ ላኸድካ ክሳብ ጉዕምም ክብል ተሎ፣ ገዛውቲ ክቃፀል ተሎ፣ ፅርግያታት ክፈርስ ተሎ፣ ሰብ ክሞት ተሎ ደስ በሃሊ። ራእያ ምሩፅ። ዋ፣ ታሁንካ ጦርነት እኮ ክንትልኹም። ኣይ፣ ዳዝዋል እዚ ላይ ደስ ለለ። እስቲ ላኸድካ ላኸድካ መፂኻ ኣየር መፂኻ ኮይና ተብለካ ተላ። እዚ ደስ በሃሊ። ግን እዚ ብፊልም እዩ ፅቡቕ ገዛኻ ኮፍ ኢልካ ትርኢ። ትኽክል። ብፊልሚ ኣብ ምውኳ ኮይንካ ክትሪኦ ጥራሕ እዩ ደስ ዝብል። ብኻሊእ ክንሪኦ ኣይንደልን፣ ክንሰምዕ እውን ኣይንደልን። ኣይመስለኩምን ቤተሰብ? እስቲ ሓሳብኩም ኮመንት እንዳቐመጥኩም። ዘይሓልፈሉ ሲንግል። እሺ። ኣዚቲ። ንሄድ እዚ ዋይፋይ? ባይ ዘ ወይ ኣብ ትግራይ እስካ ሕዚ ከምዚኣ እኮ እኒአ። ብሬክስ እኮ። ወይ። መዓዝ ኢና ንምርዖ? እሞ እዚ ኣብዚ ሸንዳ ዘይንገብሮ? ሸንዳ ንምርዖ በቃ። ወይ ድማ እንተነዊሓ ማለት እዩ ጥሪ። ሰነት ናብ ሰን ዘጉሓ ዘይንገብራ። መን ንዓኻ ኢልካ? ኣነሳ ሓደ ሓቀይ ክንምርዖ ኢለ እምበር መን ንዓኻ ኢልካ? ትዲ ጣንጡ ኣይምርዐን። ትጀናጀን እያ ዘላ እሳ። መን ሓሲብካ እዩ ንስኻ ብሮ? ጸውዕኒ ኣይትበል። ኣይተጸዋዕኻን። ኣይመስለክውን? እሺ፣ ንቐጽል እስቲ። ኣነ ክሸንማ መጽሓፍ። ክሸን። ኣብዚ ሽየን ድማ ከይፍሸን። ኣብዚ ሽየኖ። ኣብ ሽንት ቤት ሽየን፣ ኣበይ ዝሽየን? ኣይ፣ ጥበብና ይዝኸለክ ኣብዚ ሽየኖ ይሽየን፣ መዓርየ፣ ኣብዚ ሽየኖ። ዋ። እወ። ኣነ ሕጋዊ ሰብ እየ፣ ሽንት ቤት ኣይሸይን። ኣይ፣ ሕጋዊ ዋ። እኒኦኻ፣ ሕጋዊ እኒኦኻ፣ ወዲ 40 ዓመት ሕጋዊ እኒኦኻ። ከይድካ ሕተት መያ ተኸስተ። ኣበይ፣ ከመይ፣ በበይ ይሽየን ካልኦም ሕተቶም። ከምኡ ኢኻ መዓርየ። ዋ፣ ዋ። እወ። ከምኡታት እውን እንደመጽእ ሕዚ? እወ። ጽቡቕ እዩ። ጽቡቕ እዩ። ብዝኾነ ግን ኣንደኛ እኮ ኢኻ ማርያም፣ ትኽእል ኢኻ ምውሳን። ኣክትኻ ገለ ማርያም ትምቸወኒ ኢኻ። ይመችኻ ብሮ። እስቲ ንቐጽል። ሓንጎል። ኣቤት ጽገየ። ትደርሆ እንዶ ጽገ። ደርሆ ረዶ። እወ፣ ሕርደ ብለለይ እሞ። ትደርሆ ካብ ንሓርዶስ ዓርሱ ክጸልእ ኣደፋፊእናስ ዓርሰ ቅትለት ክፍጽም ዘይንገብሮ። ኣንተ ተዛሪበ ወዲኤ ኢልካ ዲኻ? ኣንትዎ እሞ እንተ ወይ ጉድ፣ ወይ ጉድ። ኣንታ ፈላልያትኒ። ክኸለካ ኣይከኣልኩን። ናብ መጋዝ ሓወይ ዝሰደካ። ዋ፣ ስሚ እንዳ ጽገ፣ ባ ጸጋይ፣ ሪፈር ምዃኑ። ጸጋይ። ጸጋይ ናይ ብሓቂ። እስቲ እንዳቐጸልና ኣብ 30 ሞይተ። እሺ። ባቤ። ዋለዋይ። ባቤ፣ ባ። ኣነሲ ክንደይ ዓመት ገይረ ማለተይ መዓስ ተወሊደ? እ? መዓስ ተወሊደ? ስኺ ተወለድኩልማ። ያው በቃ ኣነ ትሞት ኣለኹ ምስ ተወለድኪ። እ? ተጋግበሊ። ተጋግበሊ። እዋ፣ ማለትማ ያው ወዲ 30 ናሃለኹ ዝኾንኩ ሞይተ ኣነ። ካብኡ ላብዚ ምስራሕ ካብ ዝገድፎ፣ ነውጢ ካብ ዝገድፎ፣ ምንባር ካብ ዝገድፎ፣ ሓድሽ ነገር የለ ካብኡ ላብዚ። ሽዑ ኢኺ ተወለድኪ፣ ወዲ 30 ናሃለኹ ተወሊድኪ፣ ያው 60 ገይረ እኒአኹ፣ 30 ገይርኪ እኒአኺ ስኽነ። ባቢ! ኣብየት! ኣነ 30 ገይረ? 30 ገይርኪ እኒአኺ፣ 30 ሚልዮን ዘለዎ ሰብኣይ ታምፂ። ኣሕዋ፣ ባለዋ። ስለ ማርያ። ንምንታይ ባቢ? ኣብ ምንባር መርዛ ጓል ሃማ ኣቦ ከይትሞቲ። ይመችኻ ኪ፣ ብጣዕሚ ትኽእል ኢኻ ትኽእል። እስቲ እንዳቐጸልና ቤተሰብ ሓሳብ ኩሉ ኮመንት እንዳቐመጥኩም። ናይ እስር ቤት ደርፊ እሺ። ቃለይ ንኽወስዱ ኣዚዙ መርማሪ፣ ቅጥቅጥ ሓደሩኒ ሽዑ እውን ብበትሪ፣ ወይ ኣነ ጉዳም መዓት ወሪዱኒ፣ ኣብ ዘይፈልጦ ገበን ሲጅን ኣእትዮምኒ ኢሉ ምስ ኸዘበ ዝኸዛዊ መስካሪ፣ ቅጥቅጥ ሓደሩኒ ብዛ ኹላ በትሪ፣ ወይ ኣነ ብዛ ኹላ በትሪ። ጉዳም መዓት ወሪዱኒ፣ ብዘይፈልጦ ገበን ሲጅን ኣእትዮምኒ። ሕጂ ደስ ይበሎም እቶም ጸላእትና፣ ብዙሕ እዮም ጽዒሮም ክፈላልዩና። ዋይ ሲጅን፣ ዋይ ሲጅን ሕማቐዮ ናይ ሲጅን ስቓይ። ዋይ ሲጅን፣ ዋው ሲጅን ሕማቐዮ ናይ ሲጅን ስቓይ። ዋይ ሲጅን። ጥየቕኒካ። መጻኹ በቃ። መርሓባ፣ መርሓባ። እሺ፣ ጽበይካ ኣለኹ። መርሓባ። ይመችኻ፣ ማርያም። ይመችኻ፣ ትኽእል ኢኻ፣ ትኽእል ዓስኻ። እስቲ ንቐጽል ቤተሰብ። ዓሻ ንጓልካ። ኣቲ ድባ! ኣቤት ኣቦይ! ኣየ። ንዓንቲ ዕትሮ፣ ንዓንቲ። ኣቤት ኣቦይ! ኣቲ ቦምበሊ! ስምዒ ደለኺ? ንዓኺ ዝደልዮ ወጻእ ዘለዉ ዲያስፖራ፣ ኣብዚ ዘሎ ውሽጢ ዓዲ ሃፋትም፣ ጓል መን ድለላ ይብሉ ከለዉ ንዓኺ ከይረእዩ። እወ ኣቦይ። ቦምበሊ ቀስ በሊ። እሺ። ሰምዒ ደለኺ? እሺ ኣቦይ። ንዓኺ ዝመርጹ። እንታይ ኢኺ ገፈፈፍ ኢልኪ እዚ? እንታይ ኢኺ እቲ እዚ? ክንደይ 10 ክዳን እንታይ እዩ እዚ? ኣብ ርእሲ ክዳን ክዳን፣ ኣብ ርእሲ ክዳን ክዳን፣ እዚ እንታይ እዩ? ከምተን ኣጓላት ናይ ሎሚ እንዶ ምሰሊ። እዚ ተቐብኢ፣ በዚ ተቐብኢ። ካብኡ ንፍሕፍሕ ነብስኻ ልዕሊ። ነብስኻ ልዕሊ። ኣሸንጢ። እሺ። ሰምዒ ደለኺ? ሕዚ እውን ቀያየርኪ ኺዲ ኣቲ። ኣቦይ ተሊ። እሺ ኣቦይ። ቦምበሊ፣ ቦምበሊ፣ ኣቦይ። ኣቦይ። ወሃዛ ጓለይ። ቀይረ። ቀይርኪ። ጽቡቕ ኣለኺ። ናበይ ደኣ ኺድ? ተናፊሰ ክመጽእ። ጽቡቕ። እቶም ዲያስፖራ ሃፋትም ዝረኸቡ እንዳተናፈሱ እዮም ዝረኸቡ። ተናፍሲ ንዕዛ ጓለይ። እሺ፣ እሺ፣ ክናፈስ። ኣቲ ተናፈሲ። እሺ። ሕዚ ዘይምንፋስኪ እየ ኣነ ምሳይ ወዚዝ እኒአ ክትዕትሮ። ተናፈሲ። ኣቦይ። እንኪ። መቻ፣ ኣቦይ። ፈሪ። ፈሪሑ፣ ፈሪሑ። ቻው፣ ቻው። መን ድዩ ሃፍቲሙ? ጸላኢ ይሕረድ። ኣቦይ። እዛ ጓለይ። ጠኒሳ ከይትመጽእ ብቻ። ናይ ትማሊ ብቁልቲ ድዩ እዛ ጓለይ? ኣረ ብሱር ንፍሕፍሕ በል ደበልካኒ። እሞ እንታይ? ተረፊሐ። ታማ ደሊኻ፣ ሀ? ካሊእ እንታይ ደሊኻ ብሮ? ተነፊሕ ኢልካያ። ሰበይቲ ለስራሓ ጌራ መጽያ። ታማ እኒኡ ልግበር ካሊእ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ።